مستيات بيتنا. بروخ سنبت قبرلكم كبرات تخطاتلتي مستيات بيتنا قدس سينودوس بيت كريستيان أرثوذكس توحدو تግራይ ኣብ ዘካየዶ ጉባኤ ስምጥ እንታዊት ከተማ ኣክሱም ቅድስቲ ኣክሱም ጽዮን ንኽኸውን ከም ዝወሰነ ኣፍሊጡ። እታ ቤተ ክርስቲያን ኣብታ ከተማ ከም መስተን ጫትን ዝኣመሰሉ ቅድስና ዘይብሎም ናይ ወልፊ ተግባራት ክኽልከሉ ከም እትደሊ ከምኡውን ናይ ቅድስና ምልክት ንኽተርኢ ዝገብሩ ሕግታት ተውፅእ ከም ዘላ ገሊጻ። እቲ ውሳነ ዕላዊ ካብ ዝተገብረሉ ዕለት ጀሚሩ እታ ከተማ ብሓፈሻ ቅድስቲ ተባሂላ ከም እትጽዋዕ ናይ ትግራይ ኦርቶዶክስ ተዋህዶ ቅዱስ ሲኖዶስ ዋና ጸሓፊ ብፁዕ ኣቡነ ኣረጋዊ ንቢቢሲ ተዛሪቦም። ንሶም ቀጺሎም ኣክሱም ቅድሚ ሕጂ ዝነበራ ክብሪ ከም ዘለዎ ኮይኑ ብሓፈሻ ቅድስቲ ከተማ ንኽትበሃል ዝኽእል መጽናዕቲ ቀሪቡ ውሳነ ከም ዝተመሓላለፈ ገሊጾም። ኣክሱም ቅድስቲ ከተማ ተባሂላ ብልምዲ ትጽዋዕ ከም ዝነበረት ድሕሪ ምጥቃሶምን ናይ ሕጂ ውሳነ ነቲ መጸውዒ ሕጋዊ ከም ዝገብሮ ኣረዲኦም። ኣክሱም ሕገ ልቦና፣ ሕገ ኦሪት፣ ሕገ ወንጌል ሓልያ ዝነበረት ናይ ነዊሕ ዓመታት ናይ ክርስትና ደሴት ስለ ዝኾነት ቅድስቲ ምዃና ብፁዕ ኣቡነ ኣረጋዊ ሓቢሮም። መንበረ ታቦት ጽዮናት፣ መንበረ ጽላት፣ መንበረ ሳምራ፣ መንበረ ብዙሃን ቅዱሳን ስለ ዝኾነት ዘለዋ ክብሪ ከም ዘለዎ ኮይኑ ካብ ሕጂ ንድሓር ነታ ከተማ ብኹሉ መዳያ ቅድስቲ ንኽትበሃል ዘኽእላ መጽናዕቲ ተጸኒዑ ቀሪቡ እዩ ክብሉ ናይ ትግራይ ኦርቶዶክስ ተዋህዶ ቅዱስ ሲኖዶስ ዋና ጸሓፊ ብፁዕ ኣቡነ ኣረጋዊ ገሊጾም። ንሶም እታ ከተማ ዘለዋ ቅድስና ዝቕጽል ወረዶ ሒዝዎ ንኽኸይድ ብዝብል ብሓፈሻ እታ ከተማ ቅድስቲ ተባሂላ ንኽጽዋዕ ቅዱስ ሲኖዶስ ከም ዝወሰነ ወሲኾም ገሊጾም። ናይ ትግራይ ኩናት ስዒቡ ካብ ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ብዝተፈልዩ ኣቦታት ዝተመስረተ ናይ ትግራይ ኦርቶዶክስ ተዋህዶ ቤተ ክርስቲያን ሲኖዶስ ኣክሱም ቅድስቲ ከተማ ንኽትበሃል ብምውሳኑ መስተን ጫትን ዝኣመሰሉ ነገራት ሙሉእ ብምሉእ ክልከላ ክካየደሎም ምስ ዝምልከቶም ኣካላት ዝርርብ ይግበር ኣሎ ክትብል ትሕብር። ብዘይካዚ ንሆቴላት እውን ናይ ኣሰራርሓ ስርዓተ ሕጊ ነውፅእ ኣለና፣ እታ ከተማ ቅድስቲ እንተተባሂላ ናይ ቅድስና ስራሕ ክስራሕ ይግባእ፣ ብሓፈሻ እታ ከተማ ናይ ቅድስና ምልክት ንኽተርኢ ዝገብሩ ሕግታት ነውፅእ ኣለና ክትብል እታ ቤተ ክርስቲያን ትገልጽ። ዋና ጸሓፊ ቅዱስ ሲኖዶስ ናይታ ከተማ ጥንታዊ ታሪኽ መንነትን ክብርን ዓለም ንኽፈልጦ ምግባር እውን ዕላምኦም ምዃኑ ወሲኾም ገሊጾም ኣለዉ። ሕጂ እታ ከተማ ንቅድስና ዝበቕዑ ነገራት ክትገብር ስለ ዘለዋ ነታ ቤተ ክርስቲያን ህዝባን ምእመናን ጽቡቕ ጌሮም ከምሁሩ ምዃኖም ተዛሪቦም። ናይ ትግራይ ኦርቶዶክስ ተዋህዶ ቤተ ክርስቲያን ኣክሱም ቅድስቲ ከተማ ንኽትበሃል ውሳነ ዘሕለፈት ኣብታ ከተማ ምስ ዝርከቡ ተኸተልቲ እምነት ምስልምና ብዝተተሓሓዘ ዘይምቅዳው እንደገና ኣብ ዝተራእየሉ እዋን እዩ። ኣብታ ከተማ ዝርከቡ መሳጊድ ካብ ወርሒ ሚያዝያ ጀሚሩ ናይ ስግደት ስነ ስርዓቶም ከም ዝተዓናቐፈ ይግለጽ። ናይ ኢትዮጵያ ናይ እስልምና ጉዳያት ቤት ምኽሪ ኣብ ዘውፅኦ መግለጺ ኣብ ልዕሊ ከተማ ኣክሱም ዝርከቡ ኣመንቲ ምስልምና ማህረምቲ ከም ዝተፈጸመ ከምኡውን ናይ መስጊድ ንብረት ብሓይልታት ጸጥታ ብዝተወስደ ስጉምቲ ጉድኣት ከም ዝበጽሖም ኣፍሊጡ ነይሩ። ቅድሚ ዝውን ኣብታ ከተማ ኣብ ጉዳያት መስጊድ ምህናፅን ናይ ደቂ ኣንስትዮ ተምሃሮ ሃይማኖታዊ ኣከዳድናን ዘይምርድድኣት ተራእዮም ነይሮም እዮም። ነዚ ስዒቡ ነታ ከተማ ቅድስቲ ኢልካ ምስያም ኣብ ልዕሊ ተኸተልቲ እምነት ምስልምና ዝኾኑ ነበርቲ ከተማ ኣክሱም ክፈጥሮ ዝኽእል ቅሬታ ከመይ ትርእይዎ ተባሂሎም ዝተሓተቱ ናይ ትግራይ ኦርቶዶክስ ተዋህዶ ቅዱስ ሲኖዶስ ዋና ጸሓፊ ብፁዕ ኣቡነ ኣረጋዊ ኣመንቲ ምስልምና ነበርቲ ኣክሱም ምስ ካልኦት ናይ ኣክሱም ሕብረተሰብ ብሰላም ብፍቕሪ ዝነብሩ ኣሕዋትዮም ዝተፈልየ ሓሳብ ይህልዎም እዩ ኢለ ብውልቀይ ኣይኣምንን። ኣክሱም ቅድስናኣ፣ ዕቤታ፣ ጥንታውነታን ቅርስነታን ብምእማን ናይ ክልቲኦም እምነታት ተኸተልቲ ማሕበራዊ ምትእስሳር ከም ዘለዎም ጠቒሶም ቅድስቲ ምባላ ፍሉይ ደገፍ ይህቡ እምበር ዝቃወምዎ ነገር ኣሎ ኢለ ኣሓስብን፣ እንተሃልዩ ግን ምስ ሕብረተሰብ ምስልምና ምዝርራብ ይከኣል እዩ ክብሉ መሊሶም። ካብ ቀዳማይ ክፍለ ዘመን ጀሚሩ ክሳብ ታሽዓይ ክፍለ ዘመን ናይ ኣክሱም ስርወ መንግስቲ ርእሰ ከተማ ዝነበረት ጥንታዊት ኣክሱም ናይ ኣክሱም ጽዮን ቅድስቲ ማርያም ቤተ ክርስቲያን ተደኪነላ ዘሎ ከተማ እውን እያ። ኣብ ራብዓይ ክፍለ ዘመን ብንጉስ ኢዛና ዘመን ከም ዝተመስረተት ታሪኽ ዝምስክረላ ናይ ኣክሱም ጽዮን ቅድስቲ ማርያም ቤተ ክርስቲያን ናይ ሓድሽ ኪዳን ታቦት ዝሓቆፈት ምዃና እውን ይእመን። ከተማ ኣክሱም ካብ 1700 ዓመታት ንላዕሊ ዘቑፀሩ ናይ ኣክሱም ሓወልትታት ዝርከብዋ ጥንታዊት ከተማ እያ።
ኢትዮጵያ ኣብ ናይ ሕቡራት መንግስታት ናይ ትምህርቲ ሳይንስን ባህልን ትካል ማለት ዩኔስኮ ካብ ዘመዝገበቶም ቅርስታታ ናይ ኣክሱም ሓወልቲ ምጥቃስ ይከኣል። ናይ ኣክሱም ሰብ ሰርሖ ናይ ኣርኪኦሎጂ ቦታ እውን ኣብዚ መዝገብ ኣትዩሎ። እዚ ቦታ ናይ ወዲ ሰብ ናይ ፈጠራ ውፅኢት ከምኡ እውን ንወሳኒ ናይ ታሪክ ምዕራፍ ዝውክል እዩ። ናይ ኢትዮጵያ ጥንታዊት ከተማ ኣክሱም ናይ ሓያል መንግስቲ ርእሰ ከተማ ናይ ሃይማኖት ማእከል ከምኡ እውን ጥንታዊ ሃይማኖታዊ መንግስቲ ኣብ ኣፍሪቃ ዝመስረተት ተባሂላ ብተመራመርቲ ትጥቀስ። ናይ ትግራይ ኦርቶዶክስ ተዋህዶ ቅዱስ ሲኖዶስ ንኣክሱም ቅድስቲ ከተማ ኢሉ ካብ ምስያም ብተወሳኺ ሃፀይ ዮሃንስ ናይ ክብሪ ሰማዕትነት ንኽወሃቦም ከም ዝወሰነ እቶም ዋና ጸሓፊ ተዛሪቦም። ቀፂሎም ሃፀይ ዮሃንስ ንሓድነት ሃገሮም ብዝኸፈልዎ ዋጋ ከምኡውን ኣብያተ ክርስቲያናት ብምስራሕ ዓቢ ውዕለት ከም ዝወዓሉ ብምግላጽ ብሰማዕትነት ስለ ዝዓረፉ ቤተ ክርስቲያን ክትሓስቦምን ክትዝክሮምን ይግባእ ኢሎም። ብዘይካዚ ንሃገርን ንቤተ ክርስቲያንን ዝሰርሕዎ ስራሕ ዓብዩ ከምዚኦም ዝበሉ ቁንዓት ሰባት ዘይምዝካር ጌጋ እዩ ዝበሉ ብፁዕ ኣቡነ ኣረጋዊ ሃፀይ ዮሃንስ ሰማዕት ተባሂሎም ንኽጽውዑ ከም ዝተወሰነ ኣረዲኦም። ናይ ትግራይ ኦርቶዶክስ ተዋህዶ ቅዱስ ሲኖዶስ ዘመሓላለፎም ውሳነታት ብሓፈሻ 12 ክኾኑ ከለዉ ናይቶም ኣብ ገዳማት ኢየሩሳሌም ዘገልግሉ ተወላዶ ትግራይ ዝኾኑ መነኩሳን ጉዳይ እውን ካብዞም ውሳነታት ሓደ ምዃኑ ተዛሪቦም። ተወላዶ ትግራይ ብምዃኖም ጥራሕ ካብ መንበሪ ቤቶም ካብ ደሞዞም ካብ ዝቕድስሉ ኣገልግሎቶም ን6 ዓመታት ተኣጊዶም እዮም ዝበሉ ብፁዕ ኣቡነ ኣረጋዊ ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ሲኖዶስ ነዚ መፍትሒ ንኽትህብ ኣተሓሳሲቦም። ክቡራት ተኸታተልትና ከተማ ኣክሱም ኣብ ሰሜናዊ ክፋል ኢትዮጵያ ኣብ ክልል ትግራይ እትርከብ። እታ ከተማ ካብ ጽፍሒ ባሕሪ ኣስታት 2131 ሜትሮ ብራኽ ኣለዋ። እዚ ማለት ምቹእ ኩነታት ኣየር ኣለዋ ማለት እዩ። ከተማ ኣክሱም ከም ታሪኻዊት ማእከል ካብ 15 ክሳብ 24 ኪሎ ሜትር ዝሽፍን ሰፊሕ ናይ ስነ ጥንቲ ማለት ኣርኪኦሎጂካል ቦታታት ሒዛ ትርከብ። ንግስቲ ሳባ ወይ ንግስቲ ማክዳ ምስ ንጉስ ሰሎሞን ርክብ ከም ዝነበራን ታሪክ ስርወ መንግስቲ ኣክሱም ካብኣ ከም ዝጅምርን ይእመን። ሎሚ ቤተ መንግስታ ዛጌት ሓያሎ በጻሕቲ ሃገር ዝበጽሕዎ ቦታ ኮይኑሎ። ንጉስ ኤዛና ኣብ 4ይ ክፍለ ዘመን ንክርስትና መንግስታዊ ሃይማኖት ዝገበረን ዓበይቲ ሓወልትታትን ጽሑፋትን ዝሰርሐ ሓያል ንጉስ እዩ። ንጉስ ካሌብ ኣብ 6ይ ክፍለ ዘመን ዝነበረ ኮይኑ ንክርስትና ንምክልኻል ክሳብ የመን ተሳጊሩ ዝተዋግአን ድሒሩ ድማ መንነቱ ለዊጡ ኣብ ገዳም ዝመነነ ንጉስ እዩ። ቅዱስ ያሬድ ኣብ ኣክሱም ዝተወልደ ኮይኑ ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ዜማን ስርዓተ ማህሌትን ዝደረሰ ዓቢ ሊቅ እዩ። ኣባ ሰላማ ከሳቴ ብርሃን ወይ ፍረሚናጦስ ክርስትና ናብ ኣክሱም ንኽኣቱ ዝገበሩ ቀዳማይ ጳጳስ እዮም። ክቡራት ተኸታተልቲ መስትያት ቤትና ንሎሚ 10 ግንቦት 2026 ንከተማ ኣክሱም ኣመልኪትና ዘዳለናዮ መደብ ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ግን ሰላም ጽንሑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ بذكرها سكبراب إنها ترى الوقت تقرب مدبيا كفوت لساني من يزعج وني هاي سجدن علي عبطاقوت ملاخي قطاوخي قنا مسلي فتحي